ሰላም ክቡራት ተኸታተልቲ ናይዛ ዛንታ፣ ላይክ፣ ሼር፣ ሳብስክራይብ እንዳገበርኩም ክትከታተሉ ብኽብሪ ዓዲመ ናብዛ ካልኣይ ክፋል ከመሓላልፈኩም። ፍቕሪ ሓደ ሰሙን መበል ካልኣይ ክፋል። ሊዱ ተረጋጊኡ፣ ፈጺምኪ ናይ ፍርሒ ምልክት ከይተርኢ በላ። ነብሱ ከተብዕ ከም ዘሎ ብውሽጡ እናነገረ፣ እውይ ሚካ ሓወይ ፈሪሐ እንድሞ በለቶ። ናይ ብልባ ፈሪሓ። ክንደይ ከቢድ ዘፍርሕ መንገዲ ሓሊፍኪ ኣብዚ እንታይ ክትኮኒ ኣጆኺ በላ። ብኡ መጠን ድማ መንነት ናይ ሰብ እናሓተቱ እቶም ፖሊስ ይጽግዕዎም ነበሩ። ኣብ መንጎ ብየማን ጸጋምን ዘለዉ ፖሊስ ንሳቶም ዘለዉ ኩርስን ናይ ሰለስተ ኩርሲ ፍልልይ በጽሐ። ብኡ መጠን ድማ ብፍላይ ናይ ሊዱ ልቢ ዲምድምታ እናስምዐት ዳስ ናይ መርዓ እንተዝትከል ነይሩ ናይ ሰለስተ ከበሮ ምሸፈነት ነይራ። ከይተረድኣ ኢዳ ሰዲዳ ከሮ ኣቢላ ንሚኪ ሓዘቶ። ጠሚትዋ ስቕ በለ። ሓደ ኩርሲ ምስ ተርፎም ግና ግዲ ባቡር ክትብገስ ደልያስ ዋላ እንታይ ንድሕሪት ገጾም እቶም ፖሊስ ተመልሱ። ኣይጸንሐትን ድማ ኣሻባ ባቡር ብግስ በለት። ክልቲኦም ዓሚቖም ኣስተንፈሱ። ነቲ መስኮት ናይታ ባቡር ከይሰብር ዘፍርሕ ብርቱዕ ትንፋስ በቲ ዝሓዘቶ ኣይፈነቶን ዘላ ቁሩብ ምስ ተረጋግኡ ግና ፍንው ኣበለቶ። ስምዕኒ እንዶ፣ ኣፍቃሪኺ ኮይነ ድየ ተራእየኪ ደኣ ክንድዚ ከሮ ኣቢልካ ምሓዝ በላ እናሰሓቐ። ኣታ ላግጺ ድዩ ተራእዩካ? ሶፍት ኣውጺኣ ነቲ ረሓጽ እናደረዘት ተዛረበት። መሊሳ ኸኣ ሶፍት እናሃበቶ፣ ካብዛ መንገድና ክኾልፉና። ነቲ ዝሃበቶ ሶፍት እናተቐበለ ንሱ ሰሓቐ። እውይ ተመስገን ፈጣሪ በለ። ኦፍ ተመስገን፣ ኣብ በረኻታት ሊብያ ዘይተረፍኩስ ኣብዚ ከተርፉኒ በለት መሊሳ እውን። ክሓተኪ እንዶ ሊዱ፣ ከምቲ ንስኺ ተፍቅርዮ ንሱ ኸ የፍቅረኪ ድዩ? ምስ ሓተታ ሚኪ ጠሚታቶ ስቕ በለት። መልሳ ክሰምዕ ስለ ዝደለየ ግዳ፣ ኣንቲ ንዓኺ ኸ? በላ። ሚኪ፣ እዚ ኩሉ ንዕኡ ክብል ኮለል እናበልኩ ገንዘበይ ዕድመይ እናጥፋእኹ ኣየፍቅረንን እዩ ክብል ኣይክእልን እየ። ግዳ ፍቕሪ ንዓኻ እንታይ እዩ? ወዲ ካብ ጓል ከ እንታይ ዝደሊ ክትብል ሓተተቶ። ፍቕሪ ደኣ ንዓይ ምክብባር እዩ። ትፈልጢ ዶ ወዲ ካብ ጓል ሓደን ሓደን ነገር ጥራይ ከም ዝደሊ፣ ንሱ ድማ ክብረት እዩ። ዝኾነ ወዲ ክብረቱ ይጎድል ከም ዘሎ እንተስተብሂሉ ቀስ እናበለ ከም ዘዘልቕ ፍሉጥ እዩ። ገሊአን ኣዋልድ ወዲ ጾታዊ ርክብ ጥራይ ዝብህግ ብኡ ዝእሰር ዝመስለን ኣለዋ። ይኹን እምበር ወዲ ካብ ጓል ዝደሊ ክተኽብሮ ጥራሕ እዩ። ኣኽቢራ ምስ ትሕዞ ንዘለኣለም ምስኣ ክነብር ይኽእል እዩ። እዚ ግና ነቲ ኣኽቢሩ ንዝሕዘን ወዲ እምበር ንሱ እናነዓቐን እናዋረደን ክብረት ክጽበ የብሉን። እቲ ዘገርም ግና ኣዋልድ ዘኽብረክን ዘፍቅረክን ዝሓልየልክን ወዲ ገዲፍክን ናብ ዘሕስረክን ናብ ዘዋርደክን ወዲ ምኻድ ኢኽን ትመርጻ፣ ሓቀይ እንድየ? በላ። እንታይ ፈሊጠ ኢልካኒ ኢኻ? ካብ ቦርስኣ ክልተ ቸኮሌት እናውጽአት ነቲ ሓደ እናሃበቶ ተዛረበት። ከም ሰብ ዶ ሓደ ነገር ክምዕደኪ? ወዮ ደኣ ንዘፍቀረት ልቢ ጓል ኣንስተይቲ ኣይትምከር እዩ ነገሩ እምበር። ዝሓሰብካዮ እንዶ ተዛረብ በለቶ። ግደ ሓቂ ካብ ብልባ ንዘፍቀረት ጓል ካብ ምምዓድ ካብ ኢጣሊ ናብ ቤልጁም ብእግረይ ምኻድ ይቐለኒ። እቲ ምንታይሲ ዝበልካ ዋላ በል ናብ ጉድጓድ ሸሎ ከም ትብል እናፈለጠት ኣይትሰምዓካን እያ። ብዝኾነ ምእንታን ዳሕራይ ከይትጉድኢ ፍትወትኪ ዓቐን ግበርሉ ምስ በላ፣ ኣንታ ሓደ ኣፊቱ ገዲፈካ ዶ ክወርድ ኣፈራሪሕካኒ እምበር ሞይትካ በለቶ ኣተኲራ እናጠመተት። እንታይ ዘፍርሕ ኣለኪ? ወሳኒ እምነት እዩ። ይኣምኖ እየ፣ ልቡ ምሳይ እያ ዘላ እንተ ኢልኪ ደሓን፣ ግና ሕጂ እውን ሚዛናዊት ኩኒ። ኩሉ ነገር ኣመና ምስ ዝበዝሕ ናብ እረ እዩ ዝቕየር። ደሓን ሚኪ ኣርእስቲ ንቐይር። ቤልጁም ምስ ኣተኻ እንታይ ክትገብር ኢኻ በለቶ። ሒዘየን ዝመጻኹ ቁሩብ ፍልጠት ኣለኒ። ክውስኸሉ ተማሂረ ኣብ ዝብጻሕ ክበጽሕ እዩ። ሽዑ ይምርዖ ሓዳረይ ይገብር። ንስኺ ኸ ክብል ሓተታ። ጽቡቕ መደብ እዩ ዘለካ። ኣነ ደኣ ኣፍቃሪየይ ሕራይ እንተኢሉኒ ቀልጢፈ ሓዳር ክገብር እየ ዝደሊ ምስ በለቶ፣ ከም ዝርእየኪ ዘለኹ ገና ንእሽተይ ኢኺ፣ ካልእ ዝተተረፈ ምሽ ኣሎ፣ ቁሩብ ክትመሃሪ ገለ ዘይትፍትኒ? ትምህርቲ ገለ ኣይተስምዓኒ፣ እንታይ ኣብስ ድሌተይ ምስ ኣፍቃሪየይ ምንባር ጥራሕ እዩ። ኣላ ሊዱ፣ ትፈልጢ ህይወትኪ ድሕሪ ገለ ዓመት እንታይ ከም ትመስል ክርኢ ብጣዕሚ ተሃንጥየ። ካብዛ ባቡር ምስ ተፈላለና ደሃይ ከይንጠፋፋእ ምስ በላ፣ ኣነ እውን ከመይ ዝበለ ሓዳር መስሪተ ከርእየካ ስለ ዝደሊ ደሃይካ ክሕብኣኒ ኣይደልን። እሞ መሓዙት ኮይና ማለት ድዩ? በላ ሚኪ እናሰሓቐ። ከምኡታት እዩ ሚኪ ተዛራባይ በለቶ ምስናይ ድሙቕ ፍሽኽታኣ። ግዲ ሓቂ ሓደ ነገር ዶ ክብለኪ በላ። ይሰምዓካ ኣለኹ ዝዓይነቱ ምስ ጠመተቶ፣ ኣነ ኣፍቃሪት ክሕዝ እንተኾይነ እታ ጓል ዝኾነ ወዲ መሓዛ ክህልዋ ኣይፈቅድን ወይ ድማ ዘለዋ እንተኾይኑ ክሕዛ ኣይመርጽን ምስ በላ፣ እሂ ደኣ ሚኪ ሽግር ኣለዎ ድዩ? በለቶ። ኣለዎን ፈረቓን። እዞም መሓዙት ኢና ዝብሉ ኣወዳት መሓሎታ ኮይኖም እዮም ዝስምዑኒ። ማለት ገለ ብኮ ወይ ፍሕፍሕ ምስ ዝፍጠር ኣጋፊሖም ናብ ረብሖም ዝቕይሩ እዩ ዝመስለኒ። ማለተይ ምሽ ኣላኪ ክሳብ ትፈላለ ዝጽበዩ ሰባት ገይረ ዝቆጽሮም። እቲ ምንታይሲ ዋላ ደኣ ወዲ መሓዛይ ይበል እምበር ውዒሉ ሓዲሩ ፍትወት ከም ዘለዎስ ርጉጽ እዩ። ንሳ ነዚ ተረዲእዋ ድዩ ከይተረድኣ ትፈልጦ እያ። እዚ ማለት ከኣ ሻቡ ነቲ ኣፍቃሪኣ ክትክኦ ኣይትጽገምን እያ። እዚ ማለት እውን ናበይ እዩ ዝወስደካ ኣማራጭታት ኣለኒ ናብ ዝብል። ስለዚ ኣክንዲ ነቲ ዘጋጠመ ሽግር ምፍታሕ ናብቲ ዝጽበያ ዘሎ መሓዛይ ትብሎ ክትከይድ ትኽእል እያ። በቲ ኮይኑ በቲ 1000 ግዜ ወዲ መሓዛይ ይበል እምበር ቀልጢፉ ድዩ ድሒሩ ፍትወት ኣብ ልዕሊኣ ከም ዘማዕብል ፍሉጥ እዩ ምስ በላ፣ ወሳኒ እምነት እዩ። ዝኣምና እንተኾይኑ እንታይ ጸገም ኣለዎ ምስ በለቶ፣ እምነት በይኑ ኣኻሊ ኣይኮነን። መኪና እናተጓዓዘት ከላ ኩምራ እምኒ ኣብ ቅድሚኣ ምስ ዝጸንሓ ሓቀይ ክትሓልፍ ኣይትኽእልን እያ። ንቐድም እቲ እምኒ ክጽረግ ኣለዎ፣ ሽዑ ብዘይ ሓርጎጽጎጽ መንገዳ ትቕጽል ሓቀይ። እምነቱ እውን መካልፍ ዝኾኑ ነገራት ክእለሉ ይደሊ እዩ። እውይ ሚኪ ሓወይ ክትዛረብ ምስ በለቶ፣ እንታይ እስከ ይፈርሕ ኣለኹ፣ ኣፍቃሪኺ ገዲፍኪ ሚኪ ሚኪ ከይትብሊ ምስናይ ሰሓቑ ተዛረበ። ኣይውረድ እቲ ክትዛረቦ ዝጸናሕካ ሓቂ ኮይኑ ማለት እኮ እዩ ምስ በለቶ፣ ኣጆኺ ምስ ተፈላለና ብጀካ ነይረ ነይረ ደሃይኪ ምሕታት ጥቡቕ ዝኾነ ርክብ ምሳኺ ኣይክፈጥርን እየ ምስ በላ፣ ኣብ መንጎኦም ንገለ ደቓይቕ ስቕታ ሰፈነ። መሊሶም ቁሩብ ምስ ተጓዓዙ ክሽን ስለ ዝደለየ ናብ ሽቓቕ ገጹ እናኸደ ከሎ ክልተ ኣዋልድ ጸዓዱ ኣሚረን ዕላል እናሰሓቓ ምስ ተዓዘበ እግሪ መንገዱ ፍሽኽ ኢልወን ሓሊፉ። ሽቓቕ ተጠቂሙ ምስ መጸ ሃይ በለቶ እታ ሓንቲ ጻዕዳ ጓል። ሃይ ኢሉ ደው በለ። ብኡ ኣቢሉ ኮፍ ምብሃልቱ ገዲፉ ምስአን ኮፍ ኢሉ ዕላሉ ሓዘ። ኩሉ ኣመጻጽኡ ድማ በብሓደ ነገረን፣ ናበየነይቲ ሃገር ይኸይድ ከም ዘሎን ሓበረን። ኣብዚ ቋንቋ ሓጊዝዎ እዩ። ገለ ገለ ሰባት ቋንቋ እንታይ ይኣብስ እዩ ክብሉ ይሰምዕ እዩ። እቲ ዝዓበየ ሃብቲ ኣብዚ ዓለም ግን ቋንቋ እዩ። ናይ ዝተፈላለያ ሃገራት ቋንቋ ምፍላጥ ነገራት ኣፍኪሱ ሕጉስ ህይወት ክትነብር እውን ይሕግዘካ እዩ። ሰኣን ቋንቋ ምፍላጥካ ብዙሕ ነገር ክትከስር ትኽእል ኢኻ። ስለዚ ዝኾነ ሰብ ኣብ ዝኾነ ሃገር ይሃሉ ብዘየገድስ ልዕሊ ኩሉ ኣብ ቋንቋ ክግደስ ኣለዎ። እቲ ምንታይሲ መሰረት ኩሉ ክኸውን ስለ ዝኽእል። ሚኪ እውን ሳላ ኢንግሊሽ ዝዛረብ፣ ዋላ እኳ እተን ክልተ ጸዓዱ ናይ ጀርመን ቋንቋ ዝዛረባ እንተኾና ብኢንግሊሽ ክረዳድኣን ዘይተጸገመ። ምስአን ከዕልል ጸኒሑ ዘድልዮ ሓበሬታ ናይ መንገዲ ሒዙ ክልተ ዝሓብኦ ሜለ ማለት ቱፋሕ ሒዙ ናብ ሊዱ ተመልሰ። ኣታ ግናይ ኣሻቒልካኒ እምበር በለቶ ብደስ ዘብል ኣጠማምታ። ድሮ ክትናፍቕኒ ጀሚርኪ ምሽ? ኣነ ኢለ ተዛሪበ። ዝኾነት ዝቐረበትኒ ጓል ቀልጢፋ እያ ትፈትወኒን ትኣምነንን። ኣላ ንስኻ ኣይትሕሰቦ በለቶ እናሰሓቐት። እቲ ጽቡቕ ነገሩ ኣነ ንዝኾነት ጓል በዲለ ኣይፈልጥን እዩ። ግና ጽቡቕ ሃልይቲን ጽን ኢለ ናይ ምስማዕ ክእለተይን እንተተረዲእወን ድዩ ከይተረድአን ይፈትዋን እየን። ኣነ እዚ ይርድኣኒ ኣይነበረን። ብገለ ድሕሪ ክንደይ ምስ ዝረኽበን ንስኻ ሓደ ዘይትርዳእ ኮይንካ እምበር ይፈትወካ ነይረ እየ፣ ብኣኻ ድማ ተሓስየ ክብላ ይናሳሓየን እምበር ኣነስ ኮነ ኢለ ዝበደልክዋ ጓል የላን። ይጀሃር ኣይኮንኩን ዘለኹ፣ ናይ ብልቢ ዘጋጠመኒ ዝነግረካ ዘለኹ ምስ በላ፣ በላ ኣነስ ከምኣተን ኣይኮንኩን ኣይትሕሰቦ በለቶ። ግና ክሳብ ሕጂ ኣፍቃሪኺ ደሃይካ ኣይገበረን እንታይ ኮይኑ ክብል ሚኪ ሓተታ። ምስ ወረድኩ ክድውለሉ ተረዳዲእና ምስ በለቶ፣ ሃራይ ኢሉ ስቕ በለ። ጸኒሑ ግና ክሓተኪ እንዶ፣ ድንግልናኺ ኣረኪብክዮ ዲኺ ክብል ሓተታ።